መጽሓፍ ቅዱስና ዌቭ ንግበሮ፣ ዋላ እቲ ሴልፎንኩም ዌቭ ግበርዎ። ኩላትና ኸዓ ብሓንሳእ እዚ ቃል እዚ ክንብል ኢና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብ መልእኽቲ ያዕቆብ 5ይ ምዕራፍ ኣብ ጥቕሲ 19ን 20ን ናይ መወዳእታ ተጻሒፉ ዘሎ ንዕኡ ጀሚርናዮ ኣለና። እታ ኣብኣ ተጻሒፋ ዘላ ናይቲ ኩሉ ጽሑፍ ክጽሕፎ ዝጸንሐ ሃዋርያ ያዕቆብ ካብ ምዕራፍ 1 ጀሚሩ ብምሉኡ ሕጂ ብዚ መወዳእታ ናይ መጠቓለሊ ቃል ይህብ ከም ዘሎ ኢና ንርኢ። ከምቲ ብቐዳማይ ዝበልክዎ መልእኽቲ ያዕቆብ ክልተ ነገራት ንሓድሕዱ እናመናጸረ እናወዳደረ ከም ዝዛረብ፣ ብዛዕባ ሓቀኛ እምነት፣ ብዛዕባ ኣፍኣዊ እምነት፣ ግብሪ ዘይብላ እምነት፣ ግብሪ ዘለዋ እምነት፣ ሰማያዊት ጥበብ፣ ሓቀኛ ጥበብ፣ ናይ ኣምላኽ ዝኾነት ጥበብ፣ ናይ ምድሪ ጥበብ፣ ሰይጣናዊትን ስጋዊትን ዝኾነት ጥበብ፣ ብፈተና ዝዕገሱ፣ ብፈተና ግና ዝወድቁ፣ ክልተ ነገራት እናገበረ እናወዳደረ ክመጽእ ጸኒሑ። ሕጂ ኣብ መወዳእታ ኸዓ ኣብ ሓቂ ዝጸንዑን ካብ ሓቂ ኸዓ ዝዘንበሉን ሰባት እናወዳደረ፣ እቶም ኣብ ሓቂ ዝጸንዑ ክገብርዎ ዝግብኦም፣ ነቶም ካብ ሓቂ ዝዘንበሉ እንታይ ክገብርዎም ከም ዘለዎም ዝምዕድ ክፍሊ ኢና በጺሕና ዘለና ማለት እዩ። ሓቢርና እቲ ቃል ከነንብቦ ኢና እሞ ድሕሪኡ ጀሚርናዮ ስለ ዝጸናሕና ኣብቲ ካልኣይ ክፋል ክንከይድ ኢና። ኣቱም ኣሕዋተይ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸዓ እንተመለሶ፣ እቲ ንሓጥእ ካብ መገዲ ጌግኡ ዝመልሶ፣ ንነፍሱ ካብ ሞት ከም ዘድሕን ብዙሕ ሓጢኣት እውን ከም ዝኸድን ይፍለጥ ይብለና። ስለዚ ካብ ሓቂ ዝዘንበለ ዝብል ቃል ዝሓለፈ ግዜ ርኢናዮ ኣሎና። እቲ ጎበዝ ዘብል፣ እቲ እምነት ዝኽሕድ፣ ካብ ሓቂ ዝወፅእ ሓደ ከም ዘሎ፣ እቲ ዝጸንዐ ኣብ ሓቂ ድማ ነቲ ካብ ሓቂ ዝዘንበለ ክመልሶ፣ ክቃለሶ፣ ክንዝንዞ፣ ክስሕቦ፣ ክምዕዶ ከም ዘለዎ ዝምዕድ እዩ። ስለዚ እቲ ዝዘንበለ ክምለስ ከሎ ኸዓ ከም ዝድሕን፣ ኣምላኽ ከም ዘድሕኖ፣ ይቕረ ከም ዝብለሉ፣ ምሕረት ከም ዝገብረሉ፣ ሓጢኣቱ ኩሉ ከም ዝድምሰስ፣ ነፍሱ ከም እትድሕን እዩ ዝዛረብ ዘሎ ማለት እዩ። ስለዚ ኣብዚ ቃል በጺሕናዮ ዘለና ዓስቢ ሓጢኣት እንታይ ከም ዝኾነ ኣብዚ ዘንበብናዮ ክፍሊ ነጊሩና ኣሎ። እንታይ ትብል ሓረግ ከንብብ ይደሊ? ንነፍሱ ካብ ሞት ከም ዘድሕን ብዝሒ ሓጢኣት እውን ከም ዝኸድን ይፍለጥ ይብል። እዚ ሓረግ እዚ ቅርብ ኢልና እንተረኣናዮ፣ እቲ ዘይተነስሐ ሓጥእ ካብ ሓቂ ዝዘንበለ ሰብ ዝበጽሖ ፍርዲ እንታይ ከም ዝኾነ ይእምተልና። ዓስቢ ሓጢኣት። ዓስቢ ሓጢኣት እንታይ ከም ዝኾነ ይነግረና። እቲ ኣብዚ ጥቕሲ እዚ ነፍሱ ካብ ሞት ከም ዘድሕን ዝብል ሓረግ፣ እቲ ንሓጥእ ዝጽበዮ ዘሎ ዘሰክሕ ፍርዲ ሞትን ጥፍኣትን ኩነኔን ከም ዝኾነ የገንዝበና። እቲ ሓቀኛ ኣማኒ ነቲ ሓጥእ ካብ መገዲ ጌግኡ ብንስሓ ክምለስ ክምዕዶ ዝድርኾ ነገር፣ እቲ ኣብ ልዕሊ ሓጥእ ዝግለጽ ቁጥዓ ኣምላኽ እንታይ ከም ዝኾነ ስለ ዝፈልጥ እዩ። እቲ ኣብ ሓጥእ ዝግለጽ ቁጥዓ ኣምላኽ ሞትን ዘለኣለማዊ ጥፍኣትን ገሃነመ እሳትን ካልኣይ ሞትን እዩ። መጽሓፍ ቅዱስ እቲ ናይ መወዳእታ ኣብ ልዕሊ ሓጥኣን ዝግለጽ ነገር እንታይ ከም ዝኾነ ደጋጊሙ ነጊሩና ኣሎ። ዓስቢ ሓጢኣት ኣሎ፣ እጃም ሓጢኣት ኣሎ፣ ግደ ሓጢኣት ኣሎ። ኣብ ሮሜ 6ይ ምዕራፍ ጥቕሲ 22 ክነግረና ከሎ ዓስቢ ሓጢኣት ሞት እዩ። መሊሱ እውን ኣብ ሮሜ 7ይ ምዕራፍ ጥቕሲ 13 እቲ ሰናይ ዶ እዩ ንኣይ ሞት ዝኾነኒ? ያእ ኣይፋሉን፣ ሓጢኣት ደኣ እዩ ሞት ዝኾነኒ እምበር ኢሉ ናይ ሓጢኣት ዓስቢ፣ ናይ ሓጢኣት ዋጋ ሞት ከም ዝኾነ ቃል ኣምላኽ ይነግረና። እዚ ሞት እናግፍሖን እናገለጾን ክኸይድ ከሎ ብቃል ኣምላኽ ጎይታናን መድሓኒናን የሱስ ክርስቶስ ብምስላ ገይሩ ክዛረብ ከሎ ኣብ ወንጌል ማቴዎስ ምዕራፍ 13 ብዛዕባ ክርዳድን ስርናይን ተዛሪቡ ኣሎ። ክርዳድን ስርናይን፣ ብዛዕባ እቲ ስርናይ ናብ ቆፍኡ ከም ዝኣቱ ተዛሪቡ። እቲ ስርናይ ከም ዝእርነብ ተዛሪቡ። ብዛዕባ እቲ ክርዳድ ክዛረብ ከሎ ግን ክርዳድ ተኣኪቡ ብሓዊ ከም ዝነድድ ምስ በለ፣ ኣብ መወዳእታ ዓለም ከኣ ከምኡ ክኸውን እዩ። ኣብ እቶን ሓዊ ከኣ ክድርበዮም እቶም ሓጥኣን፣ ኣብኡ ከኣ ብኽያትን ምሕርቃም ኣስናንን ክኸውን እዩ ኢሉ። ዓስቢ ሓጢኣት ሞት ክብል ከሎ ኩነኔ፣ ዓስቢ ሓጢኣት ሞት እዩ ክብል ከሎ ገሃነም እሳት፣ ዓስቢ ሓጢኣት ሞት እዩ ክብል ከሎ ምሕርቃም ኣስናን ንዘለኣለም ከም ዝኾነ ይነግረና። ኣብ ወንጌል ማቴዎስ ምዕራፍ 25 እውን መጽሓፍ ቅዱስ ሓድሽ ኪዳን ካብ ብዛዕባ መንግስተ ሰማይ ዝበዝሕ ብዛዕባ ሲኦል፣ ብዛዕባ ገሃነም እሳት እዩ ተዛሪቡ። እቲ መጠንቀቕታ ኣዝዩ ከቢድ ከም ዝኾነ እዩ ዝነግረና። ኣብ ወንጌል ማቴዎስ ምዕራፍ 25 ከምዚ ኢሉ ኣሎ፣ ድሕርዚ ነቶም ኣብ ጸጋሙ ዘለዉ ይብሎም፣ ኣቱም ርጉማት፣ ካባይ ረሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ። እቲ ሞት እዩ ክንብሎ ከለና ዓስቢ ሓጢኣት፣ ኣብዚ ኸኣ ናይ ዘለኣለም ሓዊ ኢሉ ናይ ዘለኣለም ስቓይ ምዃኑ ይነግረና። ውርድ ኢልና ኣብ ጥቕሲ 46 ምዕራፍ 25 ወንጌል ማቴዎስ ክንርኢ ከለና፣ እዚኣቶም ኣብ ናይ ዘለኣለም ስቓይ፣ ናይ ዘለኣለም ስቓይ እዩ ዓስቢ ሓጢኣት፣ ናይ ዘለኣለም ሞት እዩ። ሓዊ፣ ዝባላዕ ሓዊ፣ ሓውን ዲንን እዩ እቲ ናይ ሓጢኣተኛ ዓስቢ ኢሉ ቃል ኣምላኽ ይነግረና። ኣብ ማርቆስ ምዕራፍ 9 እውን ማርቆስ ጸብጻብ ክህብ ከሎ ኣብ ጥቕሲ 43 ኢድካ እንተስሓተትካ ቁረጻ፣ ክልተ ኢድ ኣልዩካ ናብቲ ዘይጠፍእ ሓዊ፣ ሓሰኾኦም ኣብ ዘይመውት፣ ሓዊ እውን ኣብ ዘይጠፍእ ገሃነብ ካብ ትድርበስ፣ ቁሩጽ ኮይንካ ናብ ህይወት ምእታው ይሕሸካ ይብል። እንደገና እውን እግርኻ እንተስሓተትካ እውን ቁረጻ፣ ክልተ እግሪ ኣልዩካ ናብ ዘይጠፍእ ሓዊ፣ ሓሰኾኦም ኣብ ዘይመውት፣ ሓዊ እውን ኣብ ዘይጠፍእ ካብ እትድርበስ፣ ሓንካስ ኮይንካ ናብ ህይወት ምእታው ይሕሸካ። ዓይንኻ እንተስሓተትካ እውን ኣንቁራ፣ ክልተ ዓይኒ ኣልዩካ ናብቲ ሓሰኾኦም ኣብ ዘይመውት፣ ሓዊ እውን ኣብ ዘይጠፍእ፣ ናብ ሓዊ ገሃነም ካብ ትድርበስ፣ ነቋር ኮይንካ ናብ መንግስቲ ኣምላኽ ምእታው ይሕሸካ። That serious። ክሳዕ ክንድቲ እቲ ክፍኣት ናይቲ ንሓጢኣት ዝወሃብ ዓስቢ፣ ንሓጢኣት ዝወሃብ እጃም፣ ካብ ምንቋር ዓይንኻ ይገድድ፣ ካብ ምቑራጽ እግርኻ ይገድድ፣ ካብ ምቑራጽ ኢድካ ይገድድ፣ ኣዝዩ ክፉእ ከም ዝኾነ እዩ ዝነግረና ዘሎ። ናይ ሓጢኣት ዓስቢ ሞት እዩ ክብል ከሎ ገሃነም እዩ፣ ጥፍኣት እዩ፣ ናይ ዘለኣለም ስቓይ እዩ ኢሉ እዩ ዝነግረና ዘሎ። ኣብ ካልኣይ ተሰሎንቄ እውን እቶም ንኣምላኽ ዘይፈልጥዎን ንወንጌል ጎይታና የሱስ ክርስቶስ ዘይእዘዝዎን ብሃልሃልታ ሓዊ ሕነ ክፈድዮም እዩ። እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ ክኸብር፣ ኣብቶም ዝኣምኑ ክግረም ምስ መጸ፣ ንሳቶም ብመቕጻዕቲ ናይ ዘለኣለም ጥፍኣት ካብ ቅድሚ ጎይታና ክብሪ ስልጣኑ ርሒቖም ክቕጽዑ እዮም ኢሉ እቲ ቃል ኣምላኽ ንሓጥኣን ዝወሃብ ፍርዲ ይነግረና። እንደገና እውን ኣብ ራእይ ዮሃንስ ምዕራፍ 20 ካብ ጥቕሲ 11 ክንንብብ ከለና፣ ዓቢ ጻዕዳ ዝፋንን ንተቐመጦን ከኣ ርኤኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኤኹ። መጽሓፍቲ እውን ተገንጸለ፣ ካልእ መጽሓፍ ከኣ ተገንጸለ። እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምቲ ኣብቲ መጽሓፍ ዝጸንሐ ከከም ግብሮም ተፈርዱ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት። ሞትን ሲኦልን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከኣ ከከም ግብሮም ተፈርዱ። ሞትን ሲኦልን እውን ናብ ቀላይ ሓዊ ተደርበዩ። እዚ እቲ ካልኣይ ሞት እዩ፣ ማለት ቀላይ ሓዊ። ዝኾነ ይኹን ኣብ መጽሓፍ ህይወት ተጻሒፉ ዘይተረኽበ ናብቲ ቀላይ ሓዊ ክድርበ እዩ ወይ ተደርበ ኢሉ እቲ ቃል ኣምላኽ ይነግረና። ስለዚ ንሓጥኣን ዓስቢ ክወሃቦም ከሎ፣ ዓስቢ ሞት ናብ ቀላይ ሓዊ ምድርባይ እዩ። ኣብ ቀላይ ሓዊ ምስ ተደርበኻ ኸኣ ሽዑ ዝጠፍእ ነገር ኣይኮነን፣ ንዘለኣለም ካብ ኣምላኽ ተፈሊኻ ምስቓይ እዩ። ምሕርቃም ኣስናን ዘለዎ እዩ። ኣዝዩ ዘሰክሕ፣ ኣዝዩ ዘስካሕክሕ ነገር እዩ። ንሓጢኣተኛ ዝወሃቦ ፍርዲ። ኣብ ራእይ ዮሃንስ ደጊሙ ምዕራፍ 21 ክነግረና ከሎ፣ እቶም ፈራሃትን ዘይኣምኑን ፍንፉናትን ቀተልቲ ነፍስን ኣመናዝርን ጠንቆልትን መምለኽቲ ጣዖትን ዘበሉ ሓሰውትን ግና ግዲኦም ኣብቲ ሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ ይብለና። ስለዚ እቲ ንሓጥኣን ዝወሃብ ዓስቢ፣ ሃዋርያ ያዕቆብ ክዛረብ ከሎ፣ ነቲ ካብ ሓቂ ዝዘንበለ እንተመለስካዮስ ካብ ሞት ኢኻ ተድሕኖ ኢሉ። እቲ ሞት ኢልዎ ዘሎ ኢና ንገልጾ ዘለና ማለት እዩ። እቲ ያዕቆብ ነቲ ዝጠፍአ ካብ ሞት ተድሕኖ ክብል ከሎስ ካብ ሲኦል፣ ካብ ስቓይ፣ ካብ ናይ ዘለኣለም ፍርዲ፣ ካብ ኩነኔ፣ ካብቲ ስቓዩ በእምሮ ክግመት ዘይክእል ክፉእ ስቓይ ኢኻ ተውፅኦ ዘለኻ እዩ ዝብል ዘሎ። ካልእ ግዜ፣ ካልእ እውን ኣብ ካልእ ቦታ እውን ህዝቅኤል ምዕራፍ 18፣ እቲ ሓጢኣት እትገብር ነፍስስ ንሳ ክትመውት እያ ኢሉ ናይ ሓጢኣት ፍርዲ ሞት ከም ዝኾነ ይነግረና። ጎይታናን መድሓኒናን የሱስ ክርስቶስ ብስጋ ኣብዛ ምድሪ እዚኣ ክመላለስ ከሎ፣ ነቶም ዝተሃላለኽዎ ኣይሁድ፣ ዝተኸራኸርዎ ኣይሁድ፣ ነቶም ብእኡ ዘይኣመኑ ክዛረቦም ከሎ ከምዚ ኢልዎም ኣብ 8ይ ምዕራፍ ወንጌል ዮሃንስ። ስለዚ የሱስ ከም ብሓድሽ ኣነ እኸይድ ኣለኹ፣ ክትደልዩኒ ኢኹም፣ ብሓጢኣትኩም ከኣ ክትሞቱ ኢኹም። ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን እዩ። ንሱ ናብ መንግስቲ ኣምላኽ እዩ ዝኸይድ። ንሱ ናብ ዝፋኑን ናብ ክብሩን እዩ ዝኸይድ ጎይታ። ኣነ ክኸይድ እየ፣ ሓሊፋታ መዓልተይ ክኸይድ እየ፣ ናብቲ ዝነበረኒ ክብሪ ክምለስ እየ፣ ኣብ የማን ኣቦ ክቕመጥ እየ፣ ንስኻትኩም ግን ኣብኡ ኣይክትመፁን ኢኹም ኢልዎም። ብሓጢኣትኩም ክትሞቱ ኢኹም፣ ኣብቲ ኣነ ዘለኽዎ ግና ኣይክትመፁን ኢኹም። ንሱ ንመንግስቲ ኣምላኽ እዩ፣ ንሳቶም ግን ናብ ገሃነመ እሳት እዮም ክኸዱ። ደጊሙ ኢልዎም፣ ናብቲ ኣነ ዝኸዶ ንስኻትኩም ክትመፁ ኣይኮነልኩምን እዩ በሎም። ኣነ ምዃነይ እንተዘይኣመንኩም ብሓጢኣትኩም ክትሞቱ ኢኹም እሞ፣ ስለዚ ብሓጢኣትኩም ክትሞቱ ኢኹም ዝበልኩኹም በሎም። ነዚ ንዕኡ ስለ ዘይተቐበልዎ፣ እታ ዓባይ ሓጢኣት ናብ ሲኦል እትወስድ ንሱ የሱስ ክርስቶስ ምዃኑ ዘይምእማንን ዘይምቕባልን ከም ዝኾነ ይምስክረሎም ኣሎ። ስለዚ እቶም ካብ ሓቂ ዝዘንበሉ፣ ንየሱስ ክርስቶስ ዝኸሓዱ፣ ነቲ ዝተቐበልዎ ተስፋ ዝደርበዩ፣ ንጎይታና ተቐቢሎሞ ነይሮም ስን ዝባኖም ከኣ ዝሃብዎ ሰባት ብዛዕባኦም እዩ ሃዋርያ ያዕቆብ ዝዛረብ። ሕጂ እውን ኣብዚ ሃዋርያ ያዕቆብ ኣቐዲሙ ኣብቲ መልእኽቱ ኢሉና ከም ዝነበረ፣ ቅድም ደሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመት ድማ ንሞት ትወልዶ። እዚ ሞት እዚ ዘለኣለማዊ ሞት፣ ካልኣይ ሞት ኩነኔ ከም ዝኾነ ነስተውዕለሉ። እቲ ናይ መወዳእታ ኣብ ልዕሊ ሓጥኣን ዝግለጽ ወይ ውጽኢት ወይ ዓስቢ ናይ ሓጢኣት ሞት ከም ዝኾነ፣ ዓስቢ ሓጢኣት ጥፍኣትን ዘሰክሕ ስቓይን፣ ኣዝዩ በእምሮ ክግመት ዘይክእል መሪር ስቓይ ንሓጥኣንን ንዘይተነስሑን ከም ዝወርዶም ቃል ኣምላኽ የፍልጠና። ስለዚ እቲ ኣብ ሓቂ ዝጸንዐ ሓቀኛ ኣማኒ ካብ ጥፍኣት ዘምለጠ እዩ። ካብ ፍርዲ ዘምለጠ እዩ። ካብ ኩነኔ ዝሞለቐ እዩ። ሎሚ ንነፍሲ ወከፍና ዝሕተት ሕቶ፣ ሞሊቕካ ዲኻ? ድሒንካ ዲኻ? ወፂእካ ዲኻ? ካብቲ ንሓጥኣን ዝፍረድ ፍርድስ ካብኡ ሃዲምካ ዶ? ኣልጊስካ ዶ? ተመሊስካ ዶ? እዚ ዘንጠልጠለ ንሓጢኣት ክቐጽዕ ዝመጽእ ናይ ሲኦልን ገሃነመ እሳትን ፍርድስ ካብኡ ወፂእካ ዶ? ሞሊቕካ ዶ? ኣነ ሞሊቐ እየ። እንድዒ ንስኻትኩም። ኣነ ድሒነ። መሙለቒት ፈሊጠ እየ፣ መውፅኢት ፈሊጠ እየ፣ ወፂአ ኣለኹ። ሲኦል ኣባይ ስልጣን የብሉን፣ ገሃነመ እሳት ኣባይ ስልጣን የብሉን፣ ኣጋንንቲ ኣባይ ስልጣን የብሎምን። ሞሊቐ። ዘሙልቕ ጎይታ ረኺበ፣ ዘድሕን ጎይታ ረኺበ። ሎሚ ወንጌል ክትሞልቕ፣ ክትወፅእ፣ ክትድሕን እዩ ወንጌል መፂኡ። ወንጌል ዝንገር ከድሕነካ እዩ፣ ከውፅኣካ እዩ፣ ካብቲ ንሞት ዝወርድ ቁጥዓ ክትድሕን ምእንቲ እዩ ወንጌል ዝንገር። የሱስ ኣብ መስቀል ተሰቕለስ ካብቲ ዝመጽእ ቁጥዓ ምእንቲ ከድሕነና እዩ። ካብቲ ክግለጽ ዘለዎ ቁጥዓ ምእንቲ ከድሕነና እዩ። የሱስ ምእንቲ ዓመፅቲ ኣብ መስቀል ዝሞተ ካብኡ ምእንቲ ከውፃና እዩ። እቲ ቁጥዓ ምእንቲ ብልዕሌና ከይወርድ እዩ ጎይታ እተሰቕለ። ብኡ ዝኣምን ዘበለ፣ ንየሱስ ዝተቐበሎ ዘበለ ካብቲ ክግለጽ ዘለዎ ቁጥዓ እዩ ዘምልጥ ማለት እዩ። ኣነ ኣምሊጠ እየ። ዘምለጠ ኣምሊጠ እየ በል። ዘምለጠ ኣምሊጠ እየ በል። ኣታ በሉ፣ ኣምሊጠ እየ። ዘምለጥካ ኣምሊጠ እየ በል። ብልብኻ ናይ ብሓቂ ዘየምለጥካ እንተኾንካ ሎሚ ከተምልጥ ኣነ ጽዋዓካ ኣለኹ። ቃል ኣምላኽ ጽዋዓካ ኣለኹ። ዘየምለጥካ እንተኾንካ ሎሚ ከተምልጥ። ዘምለጠ ግን ኣምሊጠ እየ በል። እስኪ በሉ፣ ኣምሊጥካ ዶ እስኪ? ኣምላኽ ይመስገን። ስለዚ ካብቲ ዝመጽእ ኩነኔን ፍርድን ንሓጥኣን ዝግለጽ ብእምነት ብየሱስ ክርስቶስ ኣምሊጠ እየ። ስለዚ ኣነ ኣምሊጠ ኣብ ሓቂ ኣለኹ። ስለዚ እቲ ኣብ ሓቂ ዝጸንዐ ሓቀኛ ኣማኒ እዚ ፈሊጡ ንሓጥእ፣ ነቲ ካብ ሓቂ ዝዘንበለ፣ ካብ መገዲ ጌግኡ ተመሊሱ ካብ ጥፍኣት ክድሕን ንምምላስ ሓጥእ ጻዕሪ ክገብር ህርድግ ክብል ክቃለስ እዩ ሃዋርያ ያዕቆብ ሕጂ ዝጽውዕ ዘሎ። እቲ ዘምለጠስ ንዘየምለጠ ምእንቲ ከምልጥ ክቃለሶ፣ ክቃለሶ፣ ክንዝንዞ፣ ክልምኖ፣ በጃኻ ተመለስ ክብሎ። ከመይስ እቲ ዝመጽእ ቁጥዓ ተረዲእዎ ስለ ዝኾነ፣ እቲ ንሓጥእ ዝወሃቦ እጃም፣ እቲ ዝወሃቦ ፍርዲ ተረዲእዎ ስለ ዝኾነ፣ ዘፍርህ ስለ ዝኾነስ፣ ሓዉ ከይፍረድ፣ ሓብቱ ከይትፍረድ፣ ወገኑ ምእንቲ ከይፍረድ፣ ኣብቲ ቁጥዓ ምእንቲ ከይኣቱስ፣ ነቲ ንሓጥእ ካብ መገዲ ሓጢኣቱ፣ ነቲ ካብ ሓቂ ዝዘንበለ ዝመልሶ ንሱ። ንሕና ሕጂ እቶም ኣብ ሓቂ ዝጸናዕና ጻውዒት ዘለናስ ነቲ ዝጠፍአ ክንመልሶ እዩ። ኣብዚ ሒዝናዮ ዘለና ጥቕሲ እንተ ደኣ ርኢና፣ ብዝሒ ሓጢኣት እውን ይኸድን እዩ ዝብል ኣንቢብና ኣለና። ኣብዚ ያዕቆብ ብዝሒ ሓጢኣት ዝብል ሓረግ፣ እቲ ብዝሒ ክንሪኦ ከለና፣ ሰብ ንሲኦል ክኸይድ ብዙሕ ሓጢኣት ክገብር ኣየድልዮን እዩ። ሓንቲ ሓጢኣት ትኣኽሎ እያ። ሓንቲ ግብሪ ጽድቂ ንሰብ ካብ ኩነኔ ተውፅኦ። ሓንቲ ግብሪ ጽድቂ፣ ግብሪ ሓጢኣት ከዓ ንሰብ ሲኦል ክትወስዶ ትኽእል እያ። እቲ ኣብ መስቀል ተሰቒሉ ዝነበረ ሰብኣይ ሓንቲ ግብሪ ጽድቂ ኣብ መንግስተ ሰማይ ኣትያቶ። ጎይታ፣ ብመንግስትኻ ምስ ትመጽእሲ ተዘከረኒ፣ ኣነ እንተተሰቐልኩ ይግባኣኒ እዩ፣ ገፋዒ እየ፣ ከታሪ እየ፣ ቀታሊ እየ፣ ዝግባኣኒ እየ ዝረኸብኩ፣ ንስኻ ግን ጻድቕ ኢኻ። ዘይግባኣካ ኢኻ ረኺብካ። ፈሊጠ ኸኣ ኣለኹ መንግስቲ ኣላትካ። ብመንግስትኻ ምስ ትመጽእሲ ተዘከረኒ። ሓንቲ ቃል፣ ሓንቲ ጽድቂ፣ ናብ ናይ ዘለኣለም ኢተርኒቲ ዘለዎ ህይወት ኣስጊራቶ። ይሁዳ ኸኣ ብሓንቲ ነገር ንጎይትኡ ን30 ቅርሺ ሸይጡስ ህይወቱ ኣሕሊፉ ኸኣ ንሲኦል ከይዱ። ስለዚ ንመንግስቲ ኣምላኽ ክትኣቱ ሓንቲ ተድልየካ፣ ንሲኦል ክትከይድ እውን ሓንቲ እያ ተድልየካ። የሱስ ንሱ ጎይታ ምዃኑ ምኽሓድካ ሒዛትካ ሲኦል ክትከይድ እያ። የሱስ ንሱ መድሓኒ ምዃኑ ዘይምቕባልካ ሒዛትካ ንሲኦል ክትከይድ ትኽእል እያ። ሓንቲ እምነት፣ ሓንቲ ምቕባልካ መንግስቲ ኣምላኽ ከተውርሰካ ትኽእል እያ። ንምንታይ ደኣ እዩ እዚ ሃዋርያ ያዕቆብ ብዝሒ ሓጢኣት ኢሉ ዘሎ እንተኢልና፣ ሃዋርያ ያዕቆብ ብዝሒ ሓጢኣት ክብል ከሎ፣ እቶም ካብ ሓቂ ዝዘንበሉ ኣመንቲ ነቲ ሓጢኣቶም፣ ሓጢኣት ሓንሳእ ምስ ከድካዮስ እናዕፈርካዮ፣ እናወሰኽካሉ፣ እናግደድካዮ ከም እትኸይድ ንምግንዛብ እዩ። ዳዊት ሓንቲ ሓጢኣት ምስ ገበረስ ድሕሪኣ እንታይ እናገበራ እዩ ከይዱ? ንእሽተይ ዝነበረት እናግፍሓ። ኣብ ዝሙት ምስ ወደቕስ ድሓር ኣብ መርደር፣ ኣብ ምቕታል፣ ኣብ ምሕሳው እናወሰኸሉ እናዕፈሮ ይኸይዱ። ስለዚ ሓጢኣት ሓንሳእ ምስ ተገብረ እናወሰኽካሉ፣ ናብኡ ገጹ እናህተፈካ፣ ሸተት እናበለካ፣ እናወሰኽካሉ፣ ነቲ ሓደ፣ እቲ ሓደ ክትከድን ክትብል እናግደድካዮ ኢኻ ትኸይድ። እናገደደ ከም ዝኸይድ እዩ ዘርእየና ዘሎ። በዚ ምኽንያት ድማ እቶም ሽዑ ዝነበሩ ኣመንቲ እቲ ዘለውዎ ኩነታት ተስፋ ዘይብሉ ህልም ዝበለ ጥፍኣት ጠፊኦም ከም ዘለዉ ንምእማት እዩ። ምኽንያቱ ካብ ሓቂ ዘንቢሎም ክብል ከሎስ ነቲ ቅድም ተቐቢሎሞ ዝነበሩ ወንጌል ኣምጺኦም ደርብዮሞ እዮም። ነቲ ወንጌል ገዲፎሞ። እንተስ በቲ ዝመጾም ዝነበረ መከራ፣ እንተስ ተሓሊሎም፣ እንተስ ካልእ ነገር ኣብ ከባቢኦም ዓብሊልዎም፣ ነቲ ቅድም ሒዞሞ ዝነበሩ እምነት፣ ነቲ ቅድም ሒዞሞ ዝነበሩ ጎይታስ ኣውጺኦም ደርብዮሞ እዮም። ብዛዕባኦም ይዛረብ ዘሎ። ኣብቲ ዘመን ህይወቶም ዘኻዕበትዎ ሓጢኣት ካብ ግዜ ናብ ግዜ እናተደመረ ዝተባዝሐ ሓጢኣት ከም ዘለዎም፣ እዚ ድማ ብኽብደቱ እናጸቐጠ ንሲኦል ገጹ የቐልጥፎም፣ ንሲኦል ገጹ ክሸቡ ዝገብሮም፣ ኣብ መዕረፊኦም ዝወስዶም ዝነበረ እዩ ዝዛረብ። ስለዚ ሓጢኣት እናተደረበ እናተደረበ ከም ዝኸይድ ቃል ኣምላኽ ይነግረና እዩ። ዓመፅ ኣሞራውያን ሕጂ መሊኡ ኢሉ ቃል ኣምላኽ ተዛሪቡ ኣሎ። ኣምላኽ ትዕግስቲ ኣለዎ። እቲ ትዕግስቱ ዓብዪ እዩ። ግናኸ እቲ ዓመፅ ምስ መልአ ኣብቲ ጠርዙ ግና ናይ እግዚኣብሔር ምሕረት ደው ዝብለሉ ግዜ ኣሎ። ቁጥዕኡ ዝግለጸሉ ግዜ ኣሎ። ዓመፅ ኣሞራውያን፣ እቲ ጽዋዕ ዓመፅ ኣሞራውያን መሊኡ እዩ። ሕጂ ካብዚ ንንዮ ክሓልፍ ኣይክእልን እዩ። ድሕሪኡ ምሕረት ዘይኮነስ ፍርዲ ኣምላኽ እዩ ዝመጽእ። ናይ ኣማለቃውያን ሓጢኣት እናዓፈረ እናዓፈረ ምስ ከደ፣ ኣማለቃውያን ዝገብርዎ ሓጢኣት ኣብቲ ዓቐኑ ኣብቲ መወዳእትኡ በጺሑ እዩ እሞ፣ ተንስእ፣ ኣማሌቅ ዘበለ ኩሉ ኣጥፍኣዮ፣ ኮንኖ ኢሉ ቃል ኣምላኽ ይዛረብ። ንናይ ኖህ ዘመን ዝነበረት ዓለም ብማይ ኣይሂ ክስጥማ ዝኸኣለ እንታይ እዩ? ሰብ ዝሓስቦን ዝሕልኖን ዘበለ ኩሉ ክፉእ እዩ። ሕጂ ይጽበዮም ኣለኹ። ስብከት ኖህ እንተድሓኖም 120 ዓመት ሂበዮም ኣለኹ ኢሉ። ድሕሪ 120 ዓመት እንተዘይተመልሱ ግና ካልእ ኩነ፣ 120 ዓመት ንሓጢኣቶም እናዕፈርዎ፣ ንሓጢኣቶም እናወሰኹሉ፣ እናተደመረ እናተጸፍጸፈ ሓጢኣቶም ልክዕ ኣብቲ ናይ እግዚኣብሔር ናይ መወዳእታ ትዕግስቲ በጺሑ። ንቐዳመይቲ ዓለም ከኣ እግዚኣብሔር ፈሪድዋ። ናይ ሶዶምን ጎሞራን ዓመፅ ኣብ ቅድመይ በጺሑ እዩ። ጽዋኦም መሊኡ። ጽዋዕ ይመልእ። ብዝሒ ሓጢኣት እናበዝሐ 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 ምስ ከደ፣ ኣብ መወዳእታ እቲ ጽዋዕ ምስ መልአ፣ ነታ ጽዋዕ ይግልብጣ እዩ እግዚኣብሔር። ክግልብጣ ከሎ እታ ጽዋዕ እሳት ኮይና፣ መከራ ኮይና፣ ፍርዲ ኮይና፣ ኩነኔ ኮይና እያ ትመጽእ። ስለዚ ኣብዚ ክዛረብ ከሎ ብዝሒ ሓጢኣት ክብል ከሎ እናተኾመረ እናተደመረ፣ ናይ እግዚኣብሔር ትዕግስቲ እናፈተነ፣ ናይ እግዚኣብሔር ትዕግስቲ እናፈተነ፣ ምሕረት እግዚኣብሔር እምቢ እናበለ እናወሰኸ እናወሰኸ ክኸይድ ከሎስ እቲ መንፈስ እግዚኣብሔር ምጽራር ደው የብሎ። መንፈሰይ ድሕሪ ደጊም ምስ ሰብ ኣይጻረርን እዩ ይብል፣ ኣይቃወሞን እዩ፣ ወዲኡ እዩ። መንፈስ እግዚኣብሔር ምጽራር ስቕ እንድሕር ኢሉ ተወዲኡ፣ እግዚኣብሔር ኣሕሊፉ እንድሕር ሂቡካ፣ ኣብ ሮሜ እውን ከምኡ ኢሉ፣ ንሳቶም ነቲ ሓጢኣት እናዕፈርዎ ስለ ዝኸዱስ ንሕሱር ኣእምሮ እግዚኣብሔር ኣሕሊፉ ሃቦም፣ ፈነዎም። እግዚኣብሔር ካብ ምፍናው፣ ካብቲ ናቱ ምፍናው የድሕነና። መንፈስ እግዚኣብሔር ክኽልክለካ ከሎ ተስፋ ኣሎ፣ ዕድል ኣሎ፣ ምሕረት ኣሎ። እቲ ጽዋዕ ምስ መልአ ግን ናይ ምሕረት ግዜ ከዓ ዝውድኣሉ ግዜ ከም ዘሎ ንርኣዮ። ኣብዚ እምበኣር ብዝሒ ሓጢኣት ክብል ከሎ እቲ ሓጢኣቶም እናወሰኽሉ ከም ዝኸዱ እዩ ዝነግረና ዘሎ። ኣብ ዘመን ህይወቶም ዘኻዕበትዎ ሓጢኣት እዩ ዝዛረብ ዘሎ። ኣብ መዝሙር ዳዊት ከምኡ ኢሉ ኣሎ፣ 5ይ ምዕራፍ ጥቕሲ 10፣ "ወኣምላኽ ኮንኖም፣ ኣብ ምኽሮም ይውደቑ፣ ካባኻ ዓልዮም እዮም እሞ ብብዝሒ ኣበስኦም ኣባርሮም።" እቲ ብዝሒ ኣበሳ እናወሰኹሉ ዝኸዱ ከም ዝኾነ ይዛረብ። ኢሳይያስ እውን ብወገኑ፣ "ገበንና ኣብ ቅድሜኻ ብዙሕ እዩ እሞ፣ ሓጢኣትና ድማ ይምስክረልና ኣሎ። ገበንና ምሳና እዩ እሞ፣ ንኣበሳና ንፈልጦ ኢና። ገበንና ኣብ ቅድሜኻ ብዙሕ እዩ።" ብዙሕ እናተደመረ እናተወሰኸ ዝኸደ ብዙሕ እዩ ሓጢኣትና። ደቂ እስራኤል ንጣዖት ምምላኽን ዝሙትን ካልእ ቅትለትን እናወሰኹ እናወሰኹ ካብ ኣምላኽ ልቦም እናሸፈተ እናረሓቑ ምስ ከዱ፣ ኢሳያስ ክርኢ ከሎ፣ ኢሳያስ ክጽሊ ከሎ ኣብ ቅድሚ እግዚኣብሔር፣ "ኣብ ቅድሜኻ ሓጢኣትና ብዙሕ እዩ" ኢሉ ይዛረብ። ነቢ ኤርምያስ እውን ብወገኑ ዘገርም ቃል ተዛሪቡ ኣሎ። ነቢ ኤርምያስ ከኣ እንታይ ኢሉ? ኣብ ምዕራፍ 59፣ ኣብ ምዕራፍ 5 ጥቕሲ 5ን 6ን፣ "እምበኣርሲ ናብቶም ዓበይቲ ደኣ ክኸይድ," ኤርምያስ እዩ ዝዛረብ ዘሎ፣ "ንሳቶም መገዲ እግዚኣብሔር ፍትሒ ኣምላኾም ዝፈልጡ እዮም። ናብቶም መምሃራን ክኸይድ፣ ናብቶም ሕጊ ኣምላኽ ዝፈልጡ ክኸይድ፣ ናብቶም ጽድቂ እተምሃሩ ክኸይድ፣ ንዓኣቶም ከኣ ክነግሮም እየ ኢለስ ሓሰብኩ እሞ ኸድኩ፣ ክነግሮም በልኩ። ግናኸ እዚኣቶም ድማ ሓቢሮም ኣርዑት ሰበሩ፣ ማእሰርትታት እውን በጠሱ" ይብል። እቲ ኣምላኽ ዘቐመጠሎም ስታንዳርድ ኣፍሪሶሞ፣ እቲ ኣምላኽ ዝገበረሎም መኸልከሊ በጢሶሞ ወፂኦም። ኣብ ግፍዕን ኣብ ሓጢኣትን እቶም መምሃራን እውን ከም ዝኣተዉ፣ እቶም ፈለጥቲ ሕጊ እውን ከም ዝጠሓሱ፣ ሕጊ ጥሒሶም ከም ዝኸዱ፣ ኣዝዮም ብመገዶም ከም ዝዘንበሉ ይዛረብ። ድሕሪኡ እንታይ ይብል? "ግናኸ እዚኣቶም ድማ ሓቢሮም ኣርዑት ሰበሩ፣ እቲ እግዚኣብሔር ዝገበረሎም ማእሰርትታት በጠሱ።" ጥቕሲ 6፣ "ኣበሰኦም ታእላው የብሉን፣ ታእላው ቁፅሪ የብሉን። ኣበሳ ኣብ ልዕሊ ኣበሳ፣ ኣበሳ ኣብ ልዕሊ ኣበሳ እናወሰኹ፣ ንሓጢኣቶም እናወሰኹ፣ እናደረብሉ ከም ዝኸዱ ይዛረብ። ጥልመቶም ከዓ እናወሰኸ እዩ ዝኸይድ ዘሎ እሞ፣ ስለዚ ኣንበሳ ካብ ዱር ወፂኡ ይሰብሮም፣ ተኹላ መሮር ድማ የጥፍኦም፣ ነብሪ ኣብ ከተማ ይቃጾ፣ ውፅእ ንዝበለ ከዓ ይምንጥሎ ኣሎ" ኢሉ እቲ ዝወርዶም ፍርዲ ብብዝሒ ሓጢኣቶም ይዛረብ። ሃዋርያ ያዕቆብ ድማ ሕጂ እዞም ዝዛረበሎም ዘሎ ሓጥኣን ሓቂ ዝፈለጡ ወንጌል ዝበጽሖም ሰባት እዮም ነይሮም። ወንጌል ዘይበጽሖም ኣይኮኑን። ወንጌል ዘይበጽሖም፣ ሓቂ ዘይፈለጡ፣ ንሳቶም ዝበጽሖም ፍርዲ ይቐልል። እቶም ሓቂ ዝፈለጡ ግና ካብ ሓቂ ዝዘንበሉ እሞ ደድሕሪ ፍቓድ ርእሶም ዝኸዱ ሰባት ብዛዕባኦም እዩ ሃዋርያ ያዕቆብ ዝዛረብ ዘሎ። ካብ ክርስቶስ ዘይፈለጠ ህልም ዝበለ ሓጢኣተኛ፣ እቲ ሓቂ ፈሊጡ ንሓቂ ሓዲጉ ብሓጢኣት ክመላለስ ዝመረጸ ሰብ ዝገደደ እዩ። ናይ ዕብራውያን ጸሓፊ ብዛዕባ እዚ ክዛረብ ከሎ ኣብ 6ይ ምዕራፍ ጥቕሲ 27 ከምዚ ይብል። ስለዚ ኸዓ ምዕራፍ 10 ካብ 26፣ ስለዚ ኸዓ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና ዘሰክሕ ምጽባይ ፍርድን ነቶም ተጻረርቲ ትበልዕ ቅንዕ ሓውን ክኸውን እዩ እምበር፣ ደጊምሲ ስለ ሓጢኣት መስዋእቲ ዝስዋእ መስዋእቲ የልቦን። እቲ ንሕጊ ሙሴ ዘፍረሰ ብቓል ክልተ ወይ ሰለስተ ምስክር እዩ ብዘይ ድንጋጽ ዝመውት። ንወዲ ኣምላኽ ዝረገጸ፣ ነቲ እተቐደሰሉ ደም ኪዳን ከኣ ዘርከሰ፣ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም? ዕብራውያን እንደገና ኣብ 6ይ ምዕራፍ፣ ነቶም ሓደ ግዜ ብርሃን ዝበርሃሎም፣ እቲ ሰማያዊ ውህበት ከኣ ዝጠዓሙ፣ ተማቐልቲ መንፈስ ቅዱስ ዝኾኑ፣ እቲ ሰናይ ቃል ኣምላኽ ሓይልታት መጽእ ዓለም ከኣ ዝጠዓሙ እንተወደቑ፣ ንወዲ ኣምላኽ ከም ብሓድሽ ንርእሶም ስለ ዝሰቐልዎ፣ ብጉህዶ እውን ዘላግጽሉ ስለ ዝኾኑ፣ ከም ብሓድሽ ንንስሓ ክሕደሱ ኣይከኣሎምን እዩ። እታ ብዙሕ ግዜ ነታ ኣብኣ ዝወረደ ዝናብ ዝሰተየት ምድሪ፣ ነቶም ብዛዕባኣ ዝሓረስዋ ዝጠቅም ፍረ እንተሃበቶም፣ ካብ ኣምላኽ በረኸት ክትረክብ እያ። እሾኽን ዳንዴርን እንተኾነት ወይ እንተብቆለት ግና፣ ንቕፍትን ጥቓ መርገምን እያ፣ መወዳእታኣ ኸኣ ምንዳድ እዩ ይብል። ስለዚ ካብቶም ዘይፈለጡስ እቶም ፈሊጦም ዝኸሓዱ ከም ዝገዱ እዩ ዝነግረና ዘሎ። ያዕቆብ ዝዛረበሎም ከኣ ካብ ሓቂ ዝዘንበሉ ክብል ከሎ፣ ዝፈልጡ ዝነበሩስ ደሓር ግን ነቲ ሓቂ ሓዲጎም ንድሕሪት ተመልሱ እዩ ዝዛረብ ዘሎ። ሃዋርያ ጴጥሮስ እውን ብዛዕባ ከምዚኦም ተዛሪቡ ኣሎ። ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም፣ ከም ብሓድሽ ብኣኣ ተጠሊፎም እንተተሳዕሩ፣ ካብ ቀዳማዮምሲ ዳሕራዮም እዩ ዝገደደ ዝኸውን። ማለት ንሳቶም እናፈለጥዎ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ፣ ነታ መገዲ ጽድቂ እንተዘይፈልጥዋ ምሐሾም ነይሩ። ከምቲ እቲ ምስላ ሓቂ፣ ከልቢ ናብ ትፍኡ ተመልሰ፣ ሓሰማ እውን ተሓጺባ ኣብ ጸብሪ ኣንገርገረት ዝብሎም በጺሕዎም ኣሎ ኢሉ፣ ነቶም ሓቂ ዝፈለጡ ንድሕሪት ተመልሱ ከጠንቅቕ ከሎ ቃል ኣምላኽ ከምዚ ኢሉ ይነግረና። ኣምላኽ ንምምላስ እቲ ካብ ሓቂ ዝዘንበለ ሰብ ከም መዓይቱ ክጥቀመሉ ዝመረጸ መላእኽቲ ኣይኮነን፣ ሰብ እዩ። ንሰብ መሪጹ ኣሎ መተዓይቱ ክኸውን። ንዓይን ንዓኻትኩምን መሪጹና ኣሎ እግዚኣብሄር መተዓይቱ ክንከውን። ነቲ ካብ ሓቂ፣ እቲ ኣብ ሓቂ ዝጸንዐ ሓቀኛ ኣማኒ ሰብ ከም ዝኾነ፣ ንሱ መዓይቲ ኣምላኽ ከም ዝኾነ ይነግረና። ኣቱም ኣሕዋተየ፣ ሓደ ካባኻትኩም ካብ ሓቂ እንተዘንበለ፣ ሓደ ኸኣ እንተመለሶ፣ እቲ ካብ መገዲ ጌግኡ ዝመልሶ ንነፍሱ ካብ ሞት ከም ዘድሕን፣ ብዝሒ ሓጢኣት እውን ከም ዝኸድን ይፍለጥ ኢሉ፣ ሓደ ኸኣ እንተመለሶ ዝብል ሓረግ፣ እቲ ንሓጥእ ካብ መገዲ ጌግኡ ዝመልሶ፣ እቲ ዕላማ፣ እቲ ክብጻሕ ዘለዎ ኣብ መወዳእታ ምምላስ ሓጥእ ከም ዝኾነ ይእምተልና። እቲ ሓቀኛ ኣማኒ ክገብሮ ዝግብኦ ሓላፍነት እንታይ ከም ዝኾነ ኸኣ ይነግረና። ነቲ ካብ ሓቂ ዝዘንበለ ኣማኒ ናይ ምምላስ ሓላፍነት ኣብ ልዕሊ ነፍሲ ወከፍ ሓቀኛ ኣማኒ ከም ዝኾነ የመልክተና ኣሎ። እቲ ንሓጥእ ካብ መገዲ ጌጋኡ ክምለስ ምምዓድ፣ ምምካር፣ ምግሳጽ፣ ምትብባዕ ናይ ውስናት ሰባት ሓላፍነት ኣይኮነን። ናይ ጓሳ ማሕበር፣ ናይ ሽማግለ ማሕበር፣ ናይ ወንጌላዊ፣ ናይ ነቢ፣ ናይ ኩሉ ኣማኒ፣ ናይ ኩሉ ሓቂ ዝፈለጠ፣ ኣብ ሓቂ ዝጸንዐ ኣማኒ ሓላፍነትን ግዴታን እዩ። ሃዋርያ ጳውሎስ ኣብቲ ንቅዱሳን ቆሮንጦስ ዝጸሓፎ መልእኽቱ ነዚ ኣንጸባሪቕዎ ንርኢ። ከምዚ ኢሉ፣ እዚ ኩሉ እውን ካብቲ ባዕሉ ብክርስቶስ እተዓረቐና፣ ኣገልግሎት ዕርቂ እውን ዝሃበና ኣምላኽ እዩ። ከምቲ ኣምላኽ ብክርስቶስ ገይሩ ምስ ርእሱ ዝዓረቐና፣ እቶም ምስ ኣምላኽ ዝተዓረቕና ድማ ንኻልኦት ካብ ሓቂ ኣምላኽ ንዝኾብለሉ፣ ካብ ሓቂ ንዝዘንበሉ፣ ናብ ኣምላኽ ክንመልሶም እዚ ኣገልግሎት እዚ ወይ እዚ ሓላፍነትን ሕድርን እዚ ንነፍሲ ወከፍና ከም እተዋህበና እዩ ሃዋርያ ያዕቆብ ኣብዚ ጽሑፍ እዚ ዘገንዝበና ዘሎ። ነቲ ካብ ሓቂ ዝዘንበለ ኣማኒ ወይ ካብ ኣምላኽ ዝኾብለለ ኣማኒ ምምላስ ናይ ኩሉ ኣብ ሓቂ ጸኒዑ ዘሎ ኣማኒ ሓላፍነት ምዃኑ ንሓዞ። ኣብ ማእከል ማሕበር ኮይኑ ዝጠፍአ ሰብ ወይ ሓቂ ፈሊጡ ግናኸ ንድሕሪት ዝተመልሰ ሰብ፣ ካብቲ ዘይተመልሰ ሓቂ ዘይፈልጥ ኣብ ወጻኢ ዘሎ ዝገደደ እዩ። እቲ ዝጽበዮ ፍርዲ ከቢድ እዩ። ሞትን ኩነኔን ዘለኣለማዊ ስቓይን ምሕርቃም ኣስናንን እዩ ክወርዶ። ስለዚ እቲ ነዚ ፍርዲ እዚ ዘስተውዓለ ሓቀኛ ኣማኒ፣ እዚ ኣዝዩ ከተሓሳስቦ፣ ንምምላስ እቲ ጥፉእ ድማ ከለዓዕሎ ይግባእ። ቃል ኣምላኽ ብዙሕ ንዝሃብዎ ብዙሕ ይደልይዎ፣ ብዙሕ ንዘማዕቀብዎ ኸኣ ኣብዚሖም ይደልይዎ ይብለና። ብዙሕ ዝተገብረልና ስለ ዝኾንና ብዙሕ ይጽበየና። ጎይታናን መድሓኒናን የሱስ ክርስቶስ እውን እቲ መስዋእታዊ ተልእኹ፣ እቲ መሲሓዊ ተልእኹኡ ክነግር ከሎ ከምዚ ይብል። የሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ይብል። ስለዚ እታ ንዕኡ ወኪላ ሕጂ ኣብዚ ምድሪ ዘላ ማሕበሩ ድማ ንሕና ከምቲ ናቱ ንጥፉእ ክንደሊ ከነድሕን ክንጽዕት እዩ ዝግብኣና። ነዚ ዕላማ ክርስቶስ ከም ኣብነት ጌራ ክትሕዞ ማሕበር ኣምላኽ ይግባእ። ኣሰር ኣሰር ክርስቶስ የሱስ ብምስዓብ ንጥፉኣት ክትደልን ንምድሓን እቲ ሓጥእ ክትጽዕትን ይግባእ። ብምምላስ ሓደ ጥፉእ ኣብ ሰማይ ዓቢ ሓጎስ ከም ዝኸውን ቃል ኣምላኽ ይእምተልና ኣብ ሉቃስ ምዕራፍ 15። ስለዚ ክቡራት ኣሕዋት፣ እዚ እተዋህበና ኣገልግሎት ዕርቂ ኣብ ሰማይ ሓጎስ ከም ዝገብር ፈሊጥና፣ ተኻፈልቲ እዚ ዘለኣለማዊ ሓጎስ ምእንቲ ክንከውንሲ፣ ንጥፉእ ንምምላስ ተዓጢቕና ከይሰልከና ነዚ ክቡር ጻውዒት እዚ ተቐቢልና ክንጽዕት ይግብኣና እዩ። ኣሜን ዶ ክሰምዕ?